ብዙሕ ግዜ ንሰምዖ ነገር እንተሎ ንፍቕሪ ዝሓተትካዮ ሰብ ሓራይ ተዘይብልና ብኸመይ ዓይኒ ንምልከቶ ፍሉጥ እዩ። ግን እቲ ክኸውን ዘለዎ ነገር በዛ ታሪኽ ክንዕዘብ ኢና። ሓደ እዋን ሓደ ወዲ ነይሩ ንሓንቲ ጓል ብፍቕሪ ዝጥምታ ዝነበረ ማለት እዩ። ንሱ እውን እታ ዝፀበቐት ፅብቕቲ ጓል ኣይነበረትን። ንዕኡ ግን ኩሉ እያ ነይራ። ብዛዕባኣ ዝተረፈ ዕድሚኡ ምስኣ ከሕልፎ ኩሉ ግዜ ምስ ሓለመ ነይሩ። ኣዕርኽቱ ድማ ተፍቅረካ ድያ ኣይተፍቅረካን እውን ከይፈለጥካ ስለምንታይ ብዛዕባኣ ብዙሕ ትሓልም ይብልዎ ነበሩ። መጀመርያ ስምዒታትካ ንገራ፣ ተፍቅረካ ድያ ኣይተፍቅረካን ድማ ፍለጥ። እቲ ቁኑዕ መንገዲ ከምኡ ምዃኑ ምስ ተሰምዖ እቲ ወዲ ነታ ጓል ንኽሓትት ጉዕዞኡ ጀመረ። እታ ጓል ካብ መጀመርያ ፈሊጣ ስለ ዝነበረት እዚ ወዲ ከም ዘፍቅራ ተረድአት። ሓደ መዓልቲ ንፍቕሪ ምስ ሓተታ ንሳ ድማ ነፀገቶ። ኣዕርኽቱ ኣዝዮም ሰንበዱን ተጨነቑን። ምኽንያቱ ኣዝዩ ዕድሚኡ ዝተረፈ ግዜ ምስኣ ንኽነብር ይሓልም ስለ ዝነበረ ኣብ ዘየድሊ ኣልኮላዊ መስተን ሽጋራታትን ዘየድሊ ወዘተ ወልፍታት ንኸይኣቱ ህይወቱ ከየበላሹን ኢሎም ተጨኒቖም እዮም ነይሮም። እቲ ዝገርም ነገር ግን ጭንቀት ኣይነበሮ፣ ገለ ኣይነበሮ። ከመይ ኢሉ ዘይሓዘነ ምስ ሓተትዎ ኣዕርኽቱ ስለምንታይ ክሓዝን፣ ስለምንታይ ሕማቅ ክስምዓኒ? ኣነ እኮ ፈፂማ ዘየፍቀረት ንስኢነ፣ ንሳ ድማ እቲ ብሓቂ ዘፍቅራን ዝሓልየላን ስኢና። ሓቀኛ ፍቕሪ ክትረኽቦ ከቢድ እዩ። ፍቕሪ ንኹሉ ብዘይስስዐ ንኻልእ ሰብ ምሃብን እዩ። ብመቕፃዕቲ ዝኾነ ነገር ክትረክብ ኣይከኣልኒ። ካልእ ሰብ እንተነፂግዎ ንሱ ወይ ንሳ እዮም ብሉፅ ሰብ ዝኸስሩ ዘለዉ። ስለዚ ፈፂምካ ጭንቀት ኣይስምዓካን እዩ። ምኽንያቱ እስኻ ተፍቅሮ ኢኻ ንዕኡ ዝኸውን ንዓ ዝኸውን ዝሓሸ ነገር ንኽትገብሪ ኩሉ ግዜ ሃረር ምስ በልካ ናቱ ሰናይ ናታ ሰናይ ነገር ምስ ተመንኻ ኢኻ። ስለዚ ሰናይ ዝምነየልካ ሰብ ሲኢንካ ኣለኻ ማለት እዩ። እቲ ዘይፍቅረካ እቲ ዘይፍቅረክን ሰብ እንድሕር ኮይኖም ግን ሕሰብዎ እሞ ኣይግድሳን እዩ ማለት እዩ። ስለዚ ኣብዚ ነገር እዚ ጥንቃቐ የድል እንዶ መስለኩም? ሓቀይ ከይዳላ ከይድሎ በቃ ሰናይ ትምኒትና ገሊፅና እንተፋነናያ ንዓና ንዝበለፀ ነገር ኣይመስለናን። ምክንያቱ ፍቕሪ ንዝበለፀ ናይ ተኸላኢካ ድሌታት ምነዳ እምበር ዝቐንእ ክሳብ ዘይኮነት ማለት እዩ።